ኣየይ፣ ትማሊ ምሸት ደጒለ ዝሓደርኩ ሓዊ ጠፊኡ ጸኒሕኒ። ገለ ሓዊ እናኺሳ እንተኾነት ምሓተትክዋ። ጸሚማ እያ መስለኒ ሎምሲ። ብራሕ እንድያ ኣብዚሓ። ወረ ይስተራ፣ ከምዛ ኸልቢ ብራሕ ብብዝሒ እንተሰትዩ ኣእዛኑ ገው ዝብላ ኸይትኸውን። ይዋያ፣ ኣብታ ቐልቀል ገዛ ኾይና ምሉእ መዓልቲ ክትሓቁን ትውዕል። ርሕስቲ እያ፣ ኣብ ብሩኽ ገዛ ተተኺላ። ዋ፣ ጸገነሽ! እዞም እንዳ ባሕሪ ኸኣ ምኸትክዎም። ዝሃብካ እንተሃብካ ዘየለልየካ እሳት ዝኾነ ኸልቢ ኣሎ ደኣ ከይነኽሰኒ እምበር። ቀሸመይ እናኣራረኹ ደኣ ክጸንሕ። ወይለይ፣ ጽላሎተይ ኣብ ትሕተይ ክሳብ ትሽኳዕ እኳ ውዒለ። እቶም እንዳ ሲነማ ሰመረ ኸኣ እባ ይጽበዩኒ እዮም ዘለዉ። ጓል ለተዝጊ ሓብተይ ኣብ ጥልያኖ ኾይና መዓት እዮም ዝፈትዉኺ። እዞም ኣብ ወጻኢ ዝነብሩ ህዝብኺ ብዙሕ ጽሒፎምልኪ ኣለዉ። ወረ ገሊኦምሲ ናይ ቡን ሰዲዶምልኪ ሰላም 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 ከኣ ይብሉኺ። ኣዴና ምንያ ሓያል ሰበይቲ እየን ክብሉ ብኣኺ እዮም ዝዛረቡ እንካበለትኒ። ሎምስ ቅያር ክኾነኒ ክልንቅጥ እሞ ምልሶ ክገብር፣ ምልሶ ክገብር እምበር እንታይ ደኣ እሞ። ኣንቲ እቶም ኣብ ወጻኢ ዝቕመጡሲ ክንደይ ኮን ይነፍዑ እዮም። ኣብኡ ምስ ከዱ ናይ ዓዶምን ናይ ኣዲኦምን ዘበለ ፍጹም ዘይርስዕዎ እቲ ፈጣሪ ኣይረስዓዮም። እዛ ጓል ሓብተይ ኣብዞም ጎረቤት ደው ኢላ ተጸዋዓኒ እሞ፣ ዓባየይ ምንያ ኩሉ እዩ ዝፈትወክን ዝናፍቐክን። ዓባየይ ተናፋቒት። ሕጂ እንታይ ኢሎም ኣለዉ ይመስለክን? ንዓባይኪ ምንያ ግድን ምስቲ ቆፎኣ፣ ምስቲ ከብሒ፣ ምስቲ ውሽታጤ፣ ምስቶም ኣዕኑድ፣ ምስ ዓታሮኣ፣ ኮታ ምስ ኩሉ ንብረት ህድሞ ተሳኢላ ክትሰደልና ፍቓደኛ እንተኾይና ተወከስልና ኢሎምኒ ምስ በለትኒ፣ ፍትው እንካብ በልክዎም እዞም ምኹራዕቲ። ኣነ ኸኣ ወሸለ ደልዮም ንዞም ብሩኻት ሰኣሉኒ ኢለ ሕጂ ክሰደሎም እየ። ኣቱም እንዳ ሰመረ፣ እንዳ ሰመረ፣ ወይለየ ኸሚንያ፣ ረሲዐኩም እምበር፣ ብዛዕባ እቲ ዝነደፍክዎ ሓድሽ ሕጊ ስፖርት ብዙሕ ከም ዝተዛረብኩም በጺሕኒ ኣሎ። ገሊኡ ሕሜታ እዩ። ሕሜታ ብሕሜትኡ ኸማን ስቕ ኢልካ ከምቲ ኣይጽሓፍ ኣይንበብ ዝበልዎ፣ እቶም ግዱሳት ጽሒፎም ተዛሪቦም ኣለዉ። እቶም ናይ ሕሜታ ኸኣ ደሓን፣ ደሓን። እንታይ እዩ ጉርምሪም ዘብለኩም? ዘይትትኩስዎ ኣፍ ልብኹም ነፊሕኩም ኣታ። ብሓደ ኣፊቱ፣ ኣነ ደኣ ዘይካብ መጽናዕቲ ተበጊሰ እየ ነዲፈዮ ዘለኹ። ዝተረፈ ኸኣ ሕጂ ክዝርዝሮ እየ። ኣብዘን ሕጂ ዘውጸን ዘለኹ ሕግታት፣ ዝኾነ ሰብ ካብ ርእይቶ ምሃብ ሓሊፉ እንተ ደኣ ክሓሚ ተሰሚዑ፣ ብጎጉሑዝ ገይረ ማዕኮር ማዕኮርኩም፣ ማዕኮር ማዕኮርኩም ክልብልበኩም እየ። ያይ! መተሓሳሰቢ፣ ቀጢን ኢልካ ተመን ኣይትርገጽ። ዘይቀሚሸን ወድየን ዘለዋ ኢሉ ዝኾነ ሰብ ክዳፈር፣ ክጻረፍ ምስ ዝፍትን፣ ብትሕቲ ቀሚሽ ጸሊም ዝሕብሩ ሓጺር ስረ ከም ዘሎ ዝዘንግዐ ጥራሕ እዩ። ሓቢረ ነይረ። ትማሊ ኣብ ዝተገብረ ግጥም ድሮ ሓንቲ ተጻዋቲት ተሰጒጓ። ብኸምዚ እንተቐጺለን ኣብ ሓሙሳ ግጥማት ባዶ ክተርፋ እየን። በቃ ክስጎጓ። ምኽንያቱ እዚ ትማሊ ዘጋጠመ እንተ ደኣ ርኢናዮ፣ ጉዐይ ኮላሲት፣ ጉዐይ ኮላሲት ቅናታ ዘለል ኣቢላ ብወጅሃላይ ስለ ዝሓዘቶ ብሕንኳሎ ሓንቲ ሰብ ኣውዲቓትልና ኣላ። እዛ ጓል 50 ዓመት ተጋጣሚት ብዓንተብኡ እውን ብኸመይ እያ ተመዝጊባ ገሪሙኒ እዩ ዘሎ። ከብዳ ክንዲ ኣርባዕተ ጀሪካናት እዩ ዝኸውን። ንሕናሲ ተሰኪፍናያ ደኣ እምበር ጥንሲ ከይህልዋ ኢና ጠርጢርናያ ነይርና። ደሓር ግና ከብዳ ጠዋዊቕና ምስ ረኣናያ ናይ እኽሊ ኮይኑ ጸኒሑ። ዳኛ ከብዳ ክሳብ ዘፍ ዝብለላ ንሓደ ወርሒ ፍትለ ክትሰርሕ ኣዚዛትላ ኣላ። እቲ ኣብ ዝሓለፈ ዝነደፍክዎ ሕጊ ከምዚ እንተኾይኑ ጸወታአን ፋሕ ከብሎ ዝእግመኒ የብለይን ምንያ። ወይለከ! ሓንቲ ቅላዕ ቀሊዐ ኢልካስ ዕልልልልልልልልል። ናብ ባርቴለ ቀሪብና ኢልካስ ዕልልልልልልል። ካብ ኣንጻር ጋንታ ወዲቐን ኢልካስ ዕልልልልልልል። እዋእ፣ ዕልልታ መቐረትን ትርጉምን ዝህልዎ እኳ በገባብ ኣኣብ ዝምልከቶን ግቡኡን ምስ እንጥቀመሉ እዩ። ሓደ እዋንሲ እምበሃራ ሰይተያ ፍርዙን ውራይ ክትፈቱ መዓት እያ ዝነበረት። ኣብቲ ሓደ መርዓ ትኸይድ፣ ኣብኡ ትስዕስዕ። ኣብቲ ካልእ ትኸይድ፣ ኣብኡ ተኹድድ። ጸሓይ ኣይክልክላ፣ ቁሪ። ሽዑ ባርዕ ናይ መጎጎ ኣጋጢምዋስ ነገራቱ ተሓዋዊስዋ። ኡይ ይብል ኣለኹ ኢላስ ትድርግሖ። ጎረባብቲ እንዳ ፍርዙን ደኣ ጋሻ ዶ መጺእዎም ኮይሎም ኢሎም ንሓጎስ ኣይትህወኸሉን ኢኻ። ጽኒሕ ኢሎም ዘወር እንተበሉስ ክሽነ ትሃሚኻ። ዳሕራይ ንሳ ኸኣ ኾርያ ዘይረድኡኒ ኢላ። ክሽነኻ ሓዊ ኣትይዋሲ ዕልል ትብሊ? ናትክስ እባ ስግንጢር ምስ በልዋ ሽዑኡ ተረዲእዋ። ኣየኸይ፣ ብዙሕ ኢና ተዓዛዚብና ዘለና ኣብዛ ቀዳመይቲ ጸወታ እዚኣ ጥራይ። ደሓን፣ ብሓደ ኣለና ግዲ የብልክንን። ሕጊሲ ሱቕ ኢለ ደ ነዲፈዮ። እንታይ እዩ ከከም ድሌትካ ምዕንዳር? ለቴሱስ ዝገበረቶ ሕጂሲ ግብሪ ድዩ? ኣብ ክንዲ ጋንታና ከመይ ጌርና ንዕወት ኢላ ተተባብዕሲ፣ ኣብ ግዜ ጸወታ ዓካትን ኩመልን ክትሸይጥ ብላሽ ስራሕ። ለቴሱስ እውን ኣብ ሸቐጥ ዘለዋ ሕቡእ ባህርያታ እያ ኣንጸባሪቓቶ። ንሳ ኸኣ ተሰጒጓ ኣላ። ክልተ ካብ ስራሕ ወጻኢ ኮይነን ኣለዋ። ደሓር እቲ ጸወታ ኣኽዱር ክኸውን የብሉን። ኩዕሶ ኢኻ ትቐልዕ እምበር ሰብ ኣይኮንካን። ኣብዛ ናይ ትማሊ ብሰንኪ ንኩዕሶ ብምስሓት ዝሰዓበ ማህሰይቲ 10 ማዕበስቲ ስለ ዘጋጠመን ኣብ ሕክምና ክትትል ይግበረለን ኣሎ። ደሓር መንዲል ሓዛ፣ ኣብ ቆልዑት ከማን ተሪፉሲ ብኽዳንክን ፊጥ ክትብላ? ኣንቲ ንኹለን ዶ ክሰጎን ካብዚ ጸወታ? ኣብ መግብን ካድኣ እሞ ጸደፍደፍ ትብላ። ጎል ክተመዝግባ ከኣ ንጋዶ። ክሳብ ሕጂ ኩዕሶ ሒዛ ካብ ፍርቂ ሜዳ መጻወቲ ኩዕሶ ዝሓለፈት የላን። በቃ፣ ይትረፍ ኩዕሶ ሒዛሲ ንውልቀን እኳ ንጋዶ። ጽቡቕ ዶ ሕጂ? ንእንዳ ሰመረ ካልኣይ ንድፊ ሕጊ ስፖርት ሒዘ ክመጽኣኩም እየ ኢለዮም ነይረ። ግና ብሰንክኽን ድሕሪት ተጎቲትና ኣለና። ባረት፣ ጠባይኪ ደኣ ይጥዕም እምበር ግብርኽስ ኣንጭዋ ኣይትበትካን እያ። ኩዕሶ ክሳብ ምርኣይ ዝኸልኣክሲ ኩሕሊ ትድፍድፍዮ ዓይንኺ? ኣንቲ ከምዘን ክድቅሳ ከለዋ ዝኳሓላ ኮይንኪ? ኣያይ! ኩሉ ዝነደፍክዎ ሕጊ ኣፍሪስክንኦ። እወ፣ ለዋዊስክንኦ። ደሓር ኣፍካ ዝሃበካ ምጽራፍ፣ ምንፍሕጫር፣ ደሓር ከኣስ ኣነ ተቖኒንክን ምጻ ክብለክን ከለኹ፣ መሶብ ምሉእ ክሳብ ንኽሳድክን ዝጉዕጽጾ ምጉያይ ስኢንክን ክሳብ ደርገፍገፍ ኢልክን ትወድቃ፣ ኣርተፊሻል ተሻሕነና ዝበለክን ኣሎ ድዩ? ኣንቲ ናትክንሲ ፍሉይ እዩ። መን እያኸ ሓንቲ እናተጻወተት ደቂሳ ዝበሉኒ? ንስኺ ዲኺ? ንስኽስ ብቐደሙ እውን ደቃሲት ኢኺ። በቃ፣ ንስኻትክን ብፍሉይ ክትስልጥና ኣለክን። ቀዳም ናይ 15 መዓልታት ምሕንባስ ክትለማመዳ ስለ ዝኾንክን፣ ንብረትክን ጠርኒፍክን ተዳለዋ። እባ ዝረሳዕኩልክን፣ ተመርጻ ኣለኺ ዶ? በዓልቲ ሰናይ ግብሪ ክትመስል ከኣ ብድድ ትብለለይ። ንስኽሲ ሸሞንተ ስናን እሞ ድማ ዘይጠቕማ ባዕካኻት ተሪፈናኽስ ኣብ ባእሲ ንኽትጥቀምለን ኢልኪ ክትስሕልየን ከኣ ተራኢኺ። ሰብ ክትጉንድብሉ ጸወታ ዛብእ እዩ ዝብል ሕጊ ተነዲፍልክን ድዩ? መግሃጺ ሸዊት ዘይኮነኪ ኣብ ዘይመዓልኡ ካብ ተውዕልየን። ድሕሪ ሕጂ ኣብ ሜዳ ግጥም ክትኣትዊ ከለኺ ኣፍኪ ውዝባ ክግበረልኪ እዩ። ናትኪ ብኸምዚ እዩ ዝሕለፍ። ወይ ድማ ከምዚ ናይ ዝጸበረ ማሕስእ መዓንከራ። ኣነሲ ቁሩብ ቴሌቪዥን እናረኣያ ኣምር ይህልወን እዩ ኢለ እምበር፣ መንክን እያ ኣጥቃዒት፣ መን እያ ኣሰላፊት፣ መን እያ ባርቴሌ? እንታይ እዩ እዚ? 200ኽን ብሓንሳብ ደድሕሪ ኩዕሶ ትጎያ? ንስኽንሲ ይግበሮ ደኣ እምበር፣ ወላ ብጸድፊ እንተ ትኸይድ ኔራስ፣ ብ200ኽን ምስ ኣሻለው ምበልክን ንገደልክን። ናይ መወዳእታ መጠንቀቕታ፣ ሓበሬታን ለበዋን ኣመሓላልፍ ኣለኹ። ክሳብ ብምልኡ እቲ ነዲፈዮ ዘለኹ ሓድሽ ሕጊ ስፖርት ዓለም ናብ እንዳ ሰመረ ዘቕርቦ፣ ሰዓቡኒ። ኣብቲ ዝተኻየደ ግጥም ጽቡቕ ዝተጻወታ እውን ነይረናና እየን። ጉዕባ ዋላ እኳ ንኩዕሶ ከይተንከፈታ፣ እቲ ናይ 6 ሰዓታት ጸወታ እንተተጸንቀቐ፣ ኣስናና ነኺሳ፣ ቆሎ ስኒ ደኣ የብላን እምበር፣ ክሳብ መወዳእታ ተስፋ ከይቆረጸት፣ ደድሕሪ ኩዕሶ ዝሓዛ ትጎዪ ትጎዪ ውዒላ እንድያ። ስለዚ ደያኑ መቐርሰሚቶ ሸሊሞማ ኣለዉ። መርሃጼን ኣገልግል፣ እትመት ሰተታ፣ ኣመተ ልደት ማእሲ፣ ጸባቒት ከኣ መዲድ ተሸሊመን ኣለዋ። ኣርባዕተ ኣንስቲ ኣይንፍለጥን ኢና፣ ብዙሓት ስለ ዝኾንና መን ከየስተውዕለልና ኢለን ኣብ መንጎ ጸወታ ጥሽ ክዕጠና ተረኺበን ኣለዋ። ኣብቲ ኩጀት ጥቓ መጻወቲ ጎልጎል ኣህባይ ኮይነን እንካ ተራእያኒ፣ 15 ኣንስቲ ይቋመላ፣ ከክንዲ በትሪ ዝኸውን መስፈ ሒዘን። ገና እየ ዘለኹ። ሓያ ስራሕን ጻዕርን የድልየኒ ኣሎ ኣዴኹም ምንያ። ኣታ ንዓኻ እንዴ? ኣታ ሰምዓ ኣለኻ ዶ? ኣታ ስምዓኒ፣ እንታይ ኢኻ ማይ ማይ ትብል? ነቲ ኮምፒተር ክትጥውቖ ከለኻ። ከክንዲ ናይ ጉማራ ኣጻብዕቲ ሒዝኩምሲ ነግፈረግ ትብሉ? ኣጆኺ፣ ሰናፍ ጓል እኳ ኣይትብርሃንን እያ። ኣቱም ኢደይ ኢድካ ኢልኩም እንተ ደኣ ተሓባቢርኩም፣ ኣነ ኸኣ ኣዴኹም ሚንያ ሰናፍ ኣይኮንኩን። ቆሎ ብርዳዳ፣ ምልሶ፣ ጎጎ ስገም፣ ጥሕኒ፣ ጽቡቕ ገይረ ኣዳልየ፣ ኣብዛ ዝባነይ ተሓንጊጠየን ኣኣብ ዘለኹሞ ጠበሽ ክብለኩም እየ። ኣብ ኩዳ ከለኹ ሽልማት መሊሱ እዩ ዘበራብረኒ። ኣታ በሉ፣ ነቐዝ ዝገበራ እኽሊ ኣለዋኒ። ኣብ ጸሓይ ኣውጺኤ ክበቋቑጸን። ብኽብረት በለዩ፣ ወድሓንኩም።